كاب استوديو زينا يرتيف يعزو سلامتنا طوبلو زي خبركم تعزتنا كم تمسيو ساعة شعات تاخلو لومي عارو عيسو حمش مقاي سدالو زيناتات حيزالكم قريبا لهم نمكتالكم بغبر زعد مساهم تصنح ميكال حدقو فلما كن بكارنت وتاتو فيلم لومي بستقبرنا لابراتوري مرمراتات حاد زيقا بكورنا فارس ملكافو ترقاقي تلوم آب تسني محبر كتبا من نبابرو حربينيا تصون كلان ممحياش تزتيو هاجراوي تكانتا قدم بشكل تارتا لومي حنت برور مدالية تشليما أبزينا تطوات صياب سوماليا بشبراو متكعتات 4 شو من تسواتكم تقضلو تقليتو أب سوريا لاو قداماوي سراويت كبكع إيران تصاوي تغريبا ميستر قدات وصاي تشاينا مثل علوت سمز هندي زتيو زرزر زينا حابرتا كاميستانا لومي اب ممرمري ماكلات زوبا ماكل بسغبره ناي لابراتوري مرمراتات حرزيغا كاباردا بكورونا فيروس ملكافو ترقاقيتلوم بز مسرت قلالا قطر بكورونا فيروس زتلفو زيغاتات كساب لومي 9724 بزيلو 9620 كابزيوم حاويوم زتفانو 130 بموز زتفليو حدد ما غنا اب هوسبيتال تعقيبو زركبيو منستر طعنا 25 مغابيت 2022 نابي كال زينا مسنسجر من حربينياتا سونكولان من باين مدقافن منغست طراي زغدف عمام ايكونن تساطفو حبرتسباب زمراي زاغداسي ابي تسنه يستخايد ركب بقندو نزي زخاخر ينيرو وكيليرينا مانيل تسفاين زدالو زيناو صبصاب شامتولا هاجراوي محبر حربنياتات السنكولان كوينات إيرترا محبر قطباو من نوابرو أبالاتون ممحياش الزكايدو زولة تعري عاد معود سيئت نخلو تساتفو حبرة السبك عزز بعصر شمونت مقابيت أب كتمات سنة أب استخايد ركب تعويد قريبوم حالا في كفلي ودابن حبرتان محبر آتو محمد نور إدريس هبز اسمعو قال محبر من نوابرو أبالاتون ممحياش ذات تأتاتو بولكن بقجلن بملكع لغاحن نقداون فتاتن زقبر دقف صبوت سيئت يركب خمزلو بمتكاس أبوشتن وطان زنبرو زيغاتاتون زمسغن أبركتو يقبرو خمزلو قليتم أب زواغاش باركا زركبو أبالات محبر بهزبين زقبرو لهم كلنتناو دقف زموغوسا أتو محمد نور كتسال نتكهلو تلابيوم حالا في چنفر هاجراوي محبر سنكولان كينات إيرترا زواغاش باركا آتو تسفالدت منغستو بوغنو مس مشارختي أكالات بموهاد عدمن زدفو أبالات محبر زقاتم زولت أقامات نمكلالن نسنكولان زبك عدلات سراح نمفتارن كمون تدريتو زولو أتاويتات محبر نمعباي بعتو بيسرح كم زولو بمبره أم محبر زي تطرنفو السنكولان كترنفو أتحساسيبهم أم حدار نزبات السنة أتو سيوم قبر إيسوس دما نسله هزبن هاجرن نزسنكلو حربنياتات من باين مدقافن نمنغست التراي زقدف عمام كم زي كونه تقيسو هزبن محدارتون الزبا زقبرو دقف نمعباي كم سرح أرقاقيتهم تساتفتي بقدوم أب منابرهم لوتي زمت مياو السلطناتات كوهاب نمنبري زوعل مريت كمرحلهم كمون كونتات سنكلنهم أب قمت آتيو مريت حرشاب قربا كوهابهم حاتيتهم إذا خمزيلهم كله أب نوزبا قردت تماساسال زيت خمت تغايده وكل إيرينا حابيروم صبصاب سبورت مسجر اب شارما الشيخ قبصي اب زكير زلو شامبيون قدم بشكل افريقيا تساتف زلاغريت كانتا قدم بشكل تايرترا لو ما بستخايده حر وددر كلاي درجه بمحاز بور مداليا تشليما تسفالت مبراتو صبصابالو مبل 18 ودر شامبيون قدم بشكل افريقيا لومي اب ساعات قدم قطري نسالساي معلتو بزقصللو هاجرايت كانتا قدم بشكل ايرترا توسخيت برور مداليا تشليما ابزي صحين فاسنا بزعبلو كنتات اير استخايده ناي حوسواس مقببال مالت ميكس ريلاي ودر هاجرايت كانتا ايرترا نانغاديت هاجر قبصي بليصان بهاجرايت كانتا موريشيس تقدمانيا كلاي ترتحيزام تقدمت هاجرايت كانتا ايرترا نزي 42.6 كيلومتر رحقد الشفنه ودر اب ساعه 44 5 كيلومتر ناتحنبو بيهم ب50 شوعة دقيقة 23 كاليتن فصيمهم هاجرايت كانتا قدم بشكل ايرترا ابزور الدر كابدق تبعتيو نتقدمتي اخليلو قبر هيوت ميكيل هابتومن داويت يمانن كابدق انستي دما نتقدمتي ميلنا يافيت موناليزا ارأيان فيبن هايلانيا اسليفام ابزور الدر بركت زبلو ايرتراويان كاب كتما كايرو استات 500 كيلومتر توعيزهم نهاجرايت كانتو مدقاف ناب شارم الشيخ كم زمصو كابت بوتا زبصحنا حبريتا ارديوم نساتهم
ሃገራዊት ጋንታ ቅልድም ብሽከታ ኤርትራ ኣብ ዝውድድር ብእተመዝግቦ ዘላ ዓወት ዝተሰምዖም ሓበን ወሰን ከም ዘይብሉ ንኤሪና ብዝሃብዎ ሓበሬታ ገሊጾም ሻምፒዮን ቅልድም ብሽከታ ኣፍሪቃ ጽባሕ ናይ ደቂ ኣንስትዮን ናይ ደቂ ተባዕትዮን ናይ ጁኒየር ተቐዳደምቲ ብዘካይድዎ ናይ ጽርግያ ውድድር ቀጺሉ ክውዕል እዮም ኤርትራ ክሳብ ሕጂ ተኻይዱ ኣብ ዘሎ ውድድራት 5 ወርቂ 4 ብሩርን 2 ነሓስን ሜዳልያታት ብምሽላም ኣብ ቅድሚት ተሰሪዓላ ኣብዚ ውድድር ንሃገራዊት ጋንቶኦም ንምድጋፍን ሞራል ንምስናቅን ብኣማይ ዝቁፀሩ ተወሰኽቲ ኤርትራውያን ተቐማጦ ካይሮ ተወዲቦም ከም ዝሳተፉ ተፈሊጡሎም ዝኸበርኩም ተዓዘብቲ ብዛዕባ ናይ ሎሚ ውዕሎ ሻምፒዮን ኣፍሪካ 2022 ድሕሪ ዜና ዓረብ ኣብ ዝቐርብ ጸብጻብ ተኸታተሉ ዞማ መደበራት ፈልሲ መደበር ምግራብ ብሓፈሻ ብዝሓለፈ ክራማት ዝተበገሰ ሓምላይ ወፍሪ ድማ ብፍላይ ኣብ ምዕዋት ልዑል ኣስተዋፅኦ ክገብራ ጸኒሐን ኣለዋ ኣብኑ ዞባ ጋላ ነፍሒ ዘለዋ መደበራት ፈልሲ ኣበርክቶአን ብዝምልከት ወኪል ኤሪና ዮናታን ዕብዮ ዘዳሎ ጸብጻብ ኣሎ ሊድያ ተኽለማርያም ከተቕርበያ ማእከል ንዞባ ጋላ ነፍሒ ዝርከባ መደበራት ፈልሲ ዝተፈላለዩ ፈልስታት ብምድላው ኣብ ዓወት ሓምላይ ወፍሪ ልዑል ኣበርክቶ ይገብራ ኣለዋ ሓላፊ ቤት ጽሕፈት ሕርሻት ንዞባ ኣቶ ሃብተ ማርያም ኣመናይ ምስ ኤሪና ብዘካይዶ ቃለ መሕትት እተና ብምምሕዳራት ከባቢ መርሓኖ ሕምብርትን ዓዲ ሓወሻን ዘለዋ መደበራት ፈልሲ ዝሓለፈ ክራማት ልዕሊ ፍርቂ ሚልዮን ፈልስታት ንሓምላይ ወፍሪ ከም ዘዳለዋን ከም ዘመቃርሓን ገሊጹ እዚ መደበር ፈልሲ ናይ ብሓቂ ካብ ንዞባና ኮይኑስ ንኻልኦት ንኡሳን ዝባታት ዝኸውን ምክንያቱ ትነፍርዮ ፈልሲ ካብቲ ንተኽሎን ላዕሊ እዩ ከም ኣብነት ዓሚ ልዕሊ 100,000 ፈልሲ ንስመራ ሰዲድና ማለት እዩ ንዞባ ስመራ ንሓምላይ ወፍሪ ሰዲድና ማለት እዩ ተረፍ ከዓ ሓደ 80,000 ዝኸውን ነርና እሱ ሕጂ ወሲኽና ከባቢ 500,000 በፂሕና ኣለና ሓደ ግዜ እውን ዞባ ደቡብን ከባና ዝወስዱሉ ግዜ ኣሎ ሕጂ ከዓ እዚ ሒዝና ያለና ታርጌት ከዓ እንድሕር ወቂዕና ማለት 1.1 ሚልዮን 1.1 ሚልዮን ብደረጃ ዞባ ዝትከል ይባና ዝተረፍና ካልኦት ዞባታት ከም ዝጥቀማ ይጠራጠርኒ ሓላፊ መደበር ፈልሲ መርሓኖ ኣቶ ዘርእሰናይ ከልከለ ብግዲኡ ኣብታ መደበር ብዘይካ ፈልስታት ኣግራብ ከበሳዊ ፍረታት ከም ሜለ ኩኽ ቡን ዘይቱን ዘይተ ኣውሊዕን ካልእን ብምድላው ንዞባ ማእከልን ካልኦት ዞባታትን ከም ዘከፋፍሉ ኣፍሊጡ ኣብዚ ንሰርሖ ዘለና ናይ ከበሳ ፍረታት ሓደ 6 ዓይነት እዮም ቀዳማይ ዓይነት ሜለ ኩኽ ዘይተ ኣውሊዕ ፍርኞ ቡን ዘይቱ ቡን ጌሶ እዚኦም ኣባዚሕና نحرستنا نعتللنا زحلف عامات ميلك صاب 7,200 فلس نورنا تتداقل مالتي كوخ 200 نورو بون ناي كبابينا بونيو مدبنا 3,000 نورو 500 جن فليسوس عم عدال نركب مالتي زيت ونكم جيسوغا ني بخومون عدلونا حرستت سرحتنياتات تن مدبرات ابزهابو حبريتا دما نمقراب مدبات نمعوات زدالون زتكلم فلسطات قبو كنكنن حلوان انت زي رخيبو كعبن كسسنن سلازيكل بولكن بعدن مكتتال كقبرلو تلابيوم أخليكم قول عندها تخانخان كأيها تحزو نزغا ليتن معلتن كي تحللنا نسرح نزم بازحو خينو كابزن دا وسدنا نزغا نداقلوه أبعلنا بعلنا داقلناها عامتها وخا نشيط عماولناها عقيبهم كونو تسفى نقبر زوبا دوباروا تمهرون ممهران بيت تمرتي كالاي درجة كاب 20 كلتا مقابيزي جمرن نزل معلتات زغطل نتفتار لك سدم السلاسلهم أباقراو بانك دم حلافي جنفر لك سيدم نرس عقوباي يوحانس نيرينا بزهابا حابريتا اتعلاما أبابيات تمرتي نزولو تساقاتا تتغيمكا وحسن أخلن دم كاب مهان بمتكاس كاب كالاي درجة بيت تمرتي دوباروا لعلي 640 كرتي دم كمتأكد قليزهم لقستي أبزهابو قال بسنك عسر الدم تحلف يوت كتلوس لزي قبا زي قاطات نقحاتو ما بريقهم ولن تاوي لكسدم ندفع كنطفو أزغاخرهم زو خبركم تعزبت الشعب هاقراو زيانتات يدعو زعاد صار مستقاقريتي كملسوكم اير تي في مريجاهم غيركم تكتاتلنا مهلاكم زينانا نمسكن كبرات عزبتي زيناتات غصليو زينا وصاي بعشان سلسة مقابيتا بماكلاي شنا الصوماليا بستغير كلتا شبرا ومتقعتات بوحدو 40 شومتن سواتكم تقتلو مع كانت زينان سمزت ستات هاقر بنتقاساك عليهن بتقعتي لعلي ميتي كم زغسولو زتغسو تسبصابات كترو موتات
ክብል ከም ዝኽእል ኣሚቶም ዕጡቕ ጉጅለ አልሸባብ ናይቲ ነፍሲ ቅትለታዊ መጥቃዕቲ ሓላፍነት ከም ዝወሰደ ተገሊጹ መንግስቲ ሶማልያ ተወሳኺ ሽበራዊ መጥቃዕታት ንምግታእ ጸጥታዊ ሓለዋ ክሕይል ኣዚዙ ኣሎ ዕጡቕ ጉጅለ አልሸባብ ቀንዲ ጸጥታዊ ስጋት ሶማልያን ከባቢያን ኮይኑ ከም ዘሎ ይጥቀስ ኣብ ሶርያ ህላዊ ግዳማዊ ሰራዊት ከብቅዕ ኢራን 84 መጋቢት ናብ ባይቶ ጸጥታ ሕብረት ሃገራት ጻውዒት ኣቕሪባ ሰራዊትን ኣብ ሶርያ ዋፊርን ዘለዎ ሃገራት ምዕራብ ባህርያዊ ጸጋታት ኣብ ምዝማት ተጸሚደን ከም ዘለዋ ዝሓበረት ኢራን እቲ ግዳማዊ ወፍሪ ብቁልጡፍ ከብቅዕ ተማሕጺና ኣብ ሰሜናዊ ሸነኽ ሶርያ ዓስኪሩ ዘሎ ሰራዊት ኣሜሪካ ጸጋታት ነዳድን ሕርሻን ኣብ ምዝማት ተዋፊሩ ከም ዘሎያ ኢራን ወቂሳ ህላዊ ግዳማዊ ሓይሊ ክሳብ ዘየብቅዐ ልዕሊ 11 ዓመታት ኣውፂሩ ዘሎ ኩሉ መድያዊ ቅልውላው ሶርያ ፍታሕ ክረክብ ከም ዘይክእል ኢራን ኣብ መግለጺኣ ኣነጺራ ብዘይካዚ ኢራን ልኡላውነትን ግዛታዊ ሓድነትን ሶርያ ሽበራ ንምቅላስ ብዝብል ምስምስ ኣብ ሓደጋ ካእቱ ከም ዘይግባእ ገንዚባ ኣብ ሶርያ ግዳማዊ ምትእትታው ዝጠንቁ ካብ 2011 ዝተኸስተ ወተሃደራውን ጸጥታውን ቅልውላው ኣማይታ ሽሓት ሰባት ተቐቲሎም ሚልዮናት ድማ ተመዛቢሎም ብመሰረት ጸብጻባት ሕብራት ሃገራት ኣስታት 15 ሚልዮን ሶርያውያን ተጸበይቲ ረድኤት ኮይኖም ምህላዎም ተፈሊጡሎም ሚኒስትር ጉዳያት ወጻኢ ቻይና ዋንጊው ሎሚ 25 መጋቢት ምስ ላዕሎ ሰብ መዚ ህንዲ ተራኺቡ ኣብ ምምዕባል ክልታዊ ዝምድናታት ዘትዩ ሰራዊት ቻይናን ህንድን ኣብ መፋርቕ 2021 ድሕሪ ዘካየዶ ደባዊ ግጭት ላዕለዋይ በዓል ስልጣን ቻይና ኣብ ህንዲ ምብጻሕ ክፍጽም እዚ ናይ ፈለማ ምዃኑ ጸብጻባት ይረዱ በዚ ድማ እዚ ዲፕሎማስያዊ ርክብ ብሰንኪቲ ደባዊ ምስሓብ ተፈጢሩ ዝጸንሐ ዘይምቅዳው ኣብ ምህዳእ ወታዊ ተራ ከም ዝህልዎ ተንተንቲ ይምቱ ይኹን እምበር ቻይናን ህንድን ብዛዕባ እቲ ጉዳይን ዝበጽሖ ምርድዳ ዝገልጽ ሓበሬታ ዛጊድ ኣይዘርግሓን ሚኒስትር ጉዳያት ወጻኢ ቻይና ዋንጊው ኣቐዲሙ ኣብ ፓኪስታን ኣፍጋኒስታን ምብጻሕ ብምክያድ ምስ ሰብ መዚ እተን ሃገራት ተመሳሳሊ ርክባት ከም ዘካየደ ጸብጻባት ይረዱ ዝሓለፈ ሰሙን ኣብ ዞባታት አንታርክቲካን አርክቲክን ክብረ ወሰን ዝሓዘ መጠን ዋዒ ከም ተመዝገበ ኪላታት ሜትሮሎጂ ሓቢሮም ኣብቲ ከባቢታት ዝተመዝገበ ኣስታት 40 ዲግሪ ሴንቲግሬድ ኣቐዲሙ ኣብ ዋልታታት ምድሪ ካብ ዝተመዝገበ መጠን ዋዒ ዝለዓለ ምዃኑ እቲ ሓበሬታ ኣፍሊጡ ጠንቂ ናይቲ ተሪኦ ክሊማዊ ምምዝባል ምዃኑ ኪላታት ሜትሮሎጂ ኣነጺሮም ኣብ ዞባታት አንታርክቲካን አርክቲክን ዝኽሰት ዘሎ ዋዒ መጠን ምከት ኩምራታት በረድ ኣዛይድዎ ከም ዘሎ ከም ሳዕቤኑ ድማ ምልኣት ማያዊ ኣካላት ከባቢ ከም ዝወሰኸ ይግለጽ መራሕቲ ኣባል ሃገራት ኤውሮጳዊ ሕብረት ትማልን ሎምን ኣብ ከተማ ብራስለስ ኣብ ዘቃንዕዎ ብቐንዱ ኣብ ኩናት ዩክሬን ዘተኮረ ኣኼባ ተመርካስነት እቲ ሕብረት ኣብ እታዊ ባህርያዊ ጋዝን ነዳድን ሩስያ ንምንካይ ተዘራሪቦም ኣብቲ ኣኼባ ዝተሳተፈ ፕሬዚደንት ኣሜሪካ ጆ ባይደን ንዝመጽእ 2 ዓመታት ቀረብ ባህርያዊ ጋዝ ኤውሮጳዊ ሕብረት ከውሕስ ኣብ ዝኽእል ነጥብታት ኣተኪሩ ከም ተዘራረበን ክልቲኦም ወገናት ኣብቲ ጉዳይ ከም ተረዳድኡን እዩ ዝቃላሕ ዘሎ እንተኾነ ግን ኣባል ሃገራት ኣብ ልዕሊ ፍርያት ባህርያዊ ጋዝን ነዳድን ሩስያ እገዳታት ንምውሳን ኣብ ዝኽእል ነጥብታት ኣይተረዳድኣን ኣብ እታዊ ባህርያዊ ጋዝ ሩስያ ዝምርኮሳ ሆላንድን ጀርመንን ዝርከበን ኣባል ሃገራት ኣብዚ እዋን እዚ ሙሉእ እገዳ ምስ ዝውሰን ብኸቢድ ባሉታ ከም ዝጸልወን ብምጥቃስ ከም ዘይቅበሎ መራሕተን ኣፍሊጦም ኣለዉ ሩስያ ብ23 መጋቢት ኣብ ዝሃበቶ መግለጺ ንተጻባእቲ ኢላ ዝጠቐሰተን ሃገራት እትገብሮ መሸጣ ባህርያዊ ጋዝን ነዳድን በሃገራዊ ባጤራ ሩብል ክኸውን ከም ዝወሰነት ይፍለጥ ልዕሊ 40 ሚእታዊት ናይ ባህርያዊ ጋዝ 27 ሚእታዊት ናይ ነዳዲ 46 ሚእታዊት ድማ ናይ ከሰል ጠለባት ኤውሮጳዊ ሕብረት ካብ ሩስያ ኣብ ዝግበር እታው ከም ዝምርኮስ ጸብጻባት ይሕብሩ መንግስቲ ሩስያ ብልዕሊ ፍርያት ባህርያዊ ጋዝ ይኹን ነዳዲ ሃገሩ እገዳ ምዝውሰን ናብ ሃገራት ኤውሮጳ ንዝግበር ሰደድ ባህርያዊ ጋዝ ክቋርጾ ምዃኑ እዩ ኣጠንቂቑ ዘሎ መንግስቲ ሩስያ ከመልሰ ገብሪ ናይቲ ኣሜሪካ ኣብ ዝሓለፈ ወርሒ ለካቲት ዝወሰደቶ ዲፕሎማሰኛታት ሃገሩ ናይ ምብራር ስጉምቲ ተመጣጣኒ ቁፅሪ ኣባላት ዲፕሎማስያዊ ሚሽን ኣሜሪካ ናይ ምብራር ስጉምቲ ከም ዝወሰደት 24 መጋቢት ኣፍሊጡ ኣፈኛ መንግስቲ ሩስያ ዲሜትሪ ፔስኮቭ ኣብ ዝሃቦ ጋዜጣዊ መግለጺ እቲ ስጉምቲ መልሰ ገብሪ ናይቲ ኣሜሪካ ን12 ኣባላት ቀዋሚ ልኡኽ ሩስያ ብውድብ ሕብራት ሃገራት ንምብራር ዝወሰደቶ ስጉምቲ ምዃኑ ኣነጺሩ
ዲሜትሪ ፔስኮቭ ወሲኹ ይቕሬታ ዲሜትሪ ፔስኮቭ ወሲኹ ሃገሩ ንዝኾነ ኣብ ልዕልያ ዝውሰድ ስጉምቲ ተመጣጣን መልሰ ግብሪ ከም እትህበሉ ኣጠንቂቖም እዚ ስጉምታት እዚ ነቲ ብኩናት ዩክሬንን ካልእ ጂኦፖለቲካዊ ረብሓታትን ሻሕኪሩ ዝርከብ ዝምድና ኣሜሪካን ሩስያን ናብ ተኣፋፊ ደረጃ ዝዕርግ ምዃኑ እዮም ተንተንቲ ዝሕብሩ ዘለዉ ናይ መወዳእታ ዜና ወታደራዊ ዓቕማ ንምጉልባት ፃዓርታት ተካይድ ዘላ ግሪክ 6 ተወሰኽቲ ራፋኤል ዝተሰመያ ዘመናዊ ነፈርቲ ኩናትን 3 መራኽብ ኩናትን ንምሽማት ዘኽእል ውዕል ምስ ፈረንሳዊ ምኽታማ ተሓቢሩ መንግስቲ ግሪክ ምስቲ ትማል 24 መጋቢት ዝተኸተመ ውዕል ደሚርካ ብጠቕላላ ስታት 3 ቢልዮን ዶላር 24 ነፈርትን 3 መራኽብን ኩናት ፈረንሳ ዓዲጉሎ ነዚ ወታደራዊ ኣፅዋር ክሳብ 2024 ኣብ መሳርሒ ሓይልታት ምክልኻሉ ከም ዝፅንብሮ እዩ መንግስቲ ግሪክ ኣፍሊጡ ዘሎ መንግስቲ ግሪክ እዚ ሓድሽ ሸመተ ኣካል ናይቲ ኣቕዲሙ ኣብ መንጎ ክልቲአን ሃገራት ዝተበፅሐ ስምዕ ስትራቴጂካዊ ወታደራውን ፀጥታውን ሽርክነት ምዃኑ ሓቢሩ እንተኾነ ግን እዚ ግሪክ ተካይዶ ዘላ ምድልዳልን ምምዕባልን ወታደራዊ ዓቕሚ ነታ ብጉዳይ ምብራቃዊ ማእከላይ ባሕሪ ተተፋኒና ዘላ ቱርኪ ዘመሓላልፎ መልእኽቲ ከም ዘለዎም ምስቲ ዞባ ቅርበት ዘለዎም ተንተንቲ ዝገልጹ ዘለዉ ዜና ንምዛማር ሳ ዜና ክደግመልኩም ሎሚ ብዝተገብረ ናይ ላቦራቶሪ ምርመራታት ሓደ ዜጋ ብኮሮና ቫይረስ ምንካፉ ተረጋጊጹ ኣሎ ኣብ ተሰነይ ማሕበር ቁጠባ መነባብሮ ሓርበኛታት ስንኩላ ንምምሕያሽ ተዘትዩ ሃገራዊት ጋንታ ቀደም ብሽክለታ ኤርትራ ሎሚ ሓንቲ ብሩር መዳልያ ተሸሊማ ኣብ ዜናታት ወጻኢ ኣብ ሶማልያ ብሽበራዊ መጥቃዕታት 48 ሰባት ከም ተቐትሉ ተገሊጹ ኣብ ሶርያ ህላዊ ግዳማዊ ሰራዊት ከብቅዕ ኢራን ፃውዒት ኣቕሪባ ሚኒስትር ጉዳያት ወጻኢ ቻይና ምስ ላዕሎ ሰመዝ ህንዲ ዘትዩ ዝኸበርኩም ተዓዘብትን ሎም ሸስተዳሎ ዜና መሰናዶ ኣብዚ ፍጸም ስለምክታልኩም ኣዝየ መስክን ምስ ተረፉ መርባት ቲቪ ሓድጎኩም ቦገኔ ግን ሰላም